በጃኺ ጽብቕቲ ፍጥረት ተረድእኒ። ዳርጋ ንዓመት መመላእታ ንክእምነኪ ብዙሕ ከምዘይጸዓርኩስ ሕጂ እሞ ብተምልኽዮ ኣምላኽ ክሕዘኪ ተረድእኒ እንዳበለ እንተለመና እኳ ኣይኮን ኢላ ብደዊ ገዲፋቶ ንብዓታ ከም ውሕጅ እንዳፍሰሰት ንገዛ ኣምርሐት። ሶልያና ካብ ኤርትራ ናብ ኣዲስ ኣበባ ምስ ኣተወት ፕሮሰስ ስለ ዝነበራ ክሳብ ዝሰልጣ ህይወታ ክትመርሕ ጀመረት። እቲ መጀመርታ እኳ ምስ ሓንቲ ትፈልጣ ሰብ ተኻርያ ትቕመጥ እንተነበረት፣ ኣብ ደገ ዘላ ሓፍታ ግና ናትኪ ገዛ ተኻርየ ስለ ዝበለታ ሕራይ ኢላ ካብታ ሽዱሽተ ኣዋርሕ ዝተቐመጠትላ ገዛ ቀየረት። ነቲ ሓድሽ ገዛኦም ብዙሕ ኣይጸልአቶን። ምእንቲ ርእሱን እቲ ገዛውቲ ብዙሓት ኤርትራውያን ስለ ዘለዎ ንጽምዋ ዕድል ኣይሃበቶን። ኮይኑ ግና እቲ ህይወት ሓደ ዓይነት ስለ ዝኾና ከሰልችዋ ጀመረ። ምኽንያቱም ትትስእ ትበልዕ፣ ሞባይል ትተናኽፍ፣ ምስ ገለ የዒንታ የዕልል፣ መሊሳ ትበልዕ፣ ይመሲ፣ ሽዑ ክሳብ የዒንታ ክጠፍኣ ዝደልያ ሞባይላ ትጠዋወቕ፣ እዋን ዘይብሉ ትድቅስ፣ መሊሳ ኣራፊዳ ትትስእ። ከምዚ ዓይነት ኣካይዳ ስለ ዘሰልችዋ ምስ ሓፍታ ተማኺራ ትምህርቲ ክመሃር ኣለኒ ኢላ ስለ ዝወሰነት ቋንቋ እንግሊሽ ክትመሃር ጀመረት። ኣብ ዝኣተወትሉ ኣብ ሰሙና ናብ ሚኒባስ ክትድይብ እንዳተደፋፍአት ከላ ሰራቒ ኢዱ ሰዲዱ ናይ ቦርስኣ ሻርኔራ ብምግፋት ክሳብ ሞባይላ ዝወስደላ ዋላ ሓደ ከይተፈለጣ ተደፋፊዓ እውን ክትኣቱ ስለ ዘይከኣለት እታ ሚኒባስ መሊኣ ተረፈት። ኮይኑ ግና ድሕሪ 5 ደቂቕ ሓፍተይ እስከ ቦርሳኺ ፈትሽዮ እንታይ ጠፊኡኪ ይኸውን እንዳበለ ኣምሓርኛ ናይ ዝዛረብ ወዲ ድምጺ ብስንባደ ንድሕሪት ቁልሕ ከም ትብል ገበራ እሞ ቁሩብ በተን ዘወሃለለተን ቋንቋ ገይራ ክትርድኦ ስለ ዝከኣለት ናብቲ መሐንገጢ ዘሎ ናይ ኢዳ ቦርሳ ምስ ጠመተት ተኸፊታ ምስ ረኣየት እውይ እንዳበለት ምስ ፈተሸት ሞባይላ ክትረኽባ ኣይከኣለትን። ከይትረዳእ እውይ ኣታ እንታይ መዓት እዩ ንካልኣይ ግዜ ይስረቕ ኣለኹ ክትብል ዝሰምዐ ወዲ እንታይ ትብሊ ጓለይ ሎምስ ዕድል ጌርኪ ኣለኺ ሞባይልኪ ጉሮሮ ሓኒቐ ተቐቢለልኪ ኣለኹ እንዳበለ ብትግርኛ ምስ ተዛረባ መሊሳ እውን ብስንባደ ቁልሕ ኢላ እንዳጠመተት ብሓቂ ኣበይ ደኣ ኣላ ሞባይለይ ምስ በለቶ ካብ ጅቡ ኣውፂኣ ኣረከባ። ሓጎሳ ክትቆጻጸር ስለ ዘይከኣለት ክተመስግኖ ኣይተራእየትን። ሓፍተይ የቐንየለይ ዝብል ክቡር ልምድና ናበይ ኣቢልኪ ዋላስ ምስታ ሞባይልኪ ተወሲዳ ምስ በላ እውይ ይቕሬታ ሓወይ መዓረይ ምስ ልበይ ዘይጸናሕኩ የቐንየለይ ዝሓወይ ሶላና ይበሃል ምስ በለቶ ኣነ ኸኣ ሜሮን ይበሃል ጽቡቕ ሌላ። ብዝኾነ ኣብዚ ዓዲ ቁሩብ ከም ዝገበርኩን እየ ዝግመት ምስ በላ ንስኻስ ፍሉይ ኢኻ ቅድሚ ሕጂ ትፈልጠኒ ደኣ ከይትኮን እንዳበለት ገና ተዛሪባ ከይወደአት ከላ ሚኒባስ ስለ ዝመጸት እሞ ኣነ ክገድፈካ ኢላ ብግስ ምስ በለት በሊ ንሎሚ ገዲፈኪ ኣለኹ ካልኣይ መዓልቲ ግና እንተ ተራኺብና ቁጽሪ ቴሌፎንኪ ክወስድ እንዳበለ ክሳብ ተደፋፊኣ ትድይብ ክዕዘባ ድሕሪ ምጽናሕ ሚኒባስ ምጽባይ ገዲፉ ብእግሩ መንገዱ ገበረ። ንሳ ግና ተደፋፊኣ ድሕሪ ምእታው ተረጋጊኣ እኳ ኮፍ እንተበለት ሞባይላ ካብ ሰራቒ ስለ ዘድሓነላ ጽቡቕ ገይራ ብዘይ ምስጋና እንዳሓረቐት ቁጽሪ ቴሌፎኑ ዘይምውሳዳ እንዳጠዓሳ ኣብ ሓሳብ ከላ ክፈሊ ዝብል ናይ ፎቶሪኖ ድምጺ ኣበራበራ። ሕሳብ ከፊላ ማልሳ ተቐቢላ በቲ ፊኒስትራ የሕሊፋ ንደገ ክተቋምት ጀመረት። ቋንቋ ትምህርቲ ኣብ ሰሙን ሰለስተ ግዜ ትመሃር ስለ ዝነበረት ኣብታ ሳልሰይቲ መዓልቲ ናይታ ሰሙን ክትመሃር ጸኒሓ ኣብታ ሚኒባስ ትሕዘላ ቦታ ክትጽበ ሚኒባስ እውን ስለ ዝመጸት ብዙሕ ሰብ ስለ ዘይነበረ ዝወርድ ክሳብ ዝወርድ ተረጋጊኣ እንዳተጸበየት ከላ ካብታ ሚኒባስ ክወርድ ነቲ ቅድሚ ክልተ ሰሙን ዝተላለየቶ ሜሮን ምስ ረኣየት ንሱ ድዩ ካሊእ እንዳበለት ከላ ኣነ ደሓን ኣይትጨነቒ ብውሽጢ ኮይነ ክዕዘበኪ ጸኒሐ በሊ ሕጂ ካልኣይ ግዜ ኣምላኽ ተራኸቡ ኢሉና ኣሎ መስለኒ ኢዱ ንሰላምታ እንዳሰደደ ተዛረበ። ሚኒባስ ግዳ ክትብገስ ስለ ዝደለየት ትኸዲ ዲኺ ዋላስ ምስ ሓተተ ፈተሪኖ ኣይትከይድን ደሓን ኢሉ ሜሮን ኣትረፋ። ክትምልሰሉ ዘይሰምዐ ሜሮን ሓቀይ እንዴ ምስ በላ ሓቅኻ በለት እንዳሰሓቐት። ቁጽሪ ቴሌፎን ተለዋዊጦም ክሳብ ትስዕብ ሚኒባስ ትመጽእ ከዕልላ ድሕሪ ምጽናሕ ተፋኒዋ ከደ። በቃ ካብኡ ንንየው ምሸት ኣይትበል ቀትሪ ምስኡ ብቴሌፎን ዕላል ኮነ። ዕላላቱ ኩሉ ምሉ ስለ ዘይጸልአቶ ምስኡ ክትዕልል ከላ ሓጎስ ብሓታ ክስምዓ ጀመረ። ቀስ እንዳበለ እውን ብቴሌፎን ገዲፎም ብኣካል ክራኸቡ ጀመሩ። ካብ ትምህርቲ ተፈዲሳ ክትወጽእ እንዳተጸበየ ንገዛ ኣይፋነወ ኣብ ገለ ካፈ ኣትዮም ከዕልሉ የምስዩ። ሜሮን ኣብቲ ዓዲ ብዙሕ ስለ ዝገበረ ነታ ከተማ ከም ከብዲ ኢዱ ዝፈልጣ። ኣበይ ናይ ዝበለጸ መዘናግዒ ቦታታት ኣሎ፣ ኣበይ እንታይ ይግበር፣ ኩሉ ኣብ ትሕቲ ቁጽጽር እዩ። ረጊጻቶ ዘይትፈልጥ ቦታ ሳላ ሜሮን ኩሉ በጻሕቱ። በቲ ትመሃር በቲ ኸኣ ነታ ዝረኸበታ ግዜ ምስ ሜሮን ከተሕልፋ ትደሊ። ክብሉ ክብሉ ስለ ዝተለማመዱ ክልቲኦም ከይተረድኦም ኣብ ፍቕሪ ወደቑ። ግና ዋላ ደኣ ክልቲኦም ብፍቕሪ ተሓመሱ ደኣ እምበር ደፊሩ ፍቕሪ ክገልጽ ዝተረኣየ ሰብ ኣይነበረን። ሜሮን ክሓታ ዶ ይብል እሞ ድፍረት ስለ ዝስእን ክንደይ ግዜ ነግ ፈረግ ዘይበለ። ሃፍታ ብወገና ኣብ ኤውሮጳ ትቅመጥ ኮይና ካብታ ዝርከባ ኣዋህሊላ ፕሮሰስ ትገብረላ ዘላ። መብዛሕትኡ ግዜ 14 ሰዓት ብጸሊም ዶ ጻዕዳ ኣይትበል ከይተረፈ እንዳሰርሐት ከባቢ 25,000 ዩሮ ኣዋህሊላ ንፕሮሰስ ኣዳልያ ንክሰልጣ ምስናይ ጸሎታ ትጽበ ዘላ። ሶላና እውን ጻዕሪ ድኻም ናይ ሓፍታ ብግቡእ ስለ ትርዳእ ንሓፍታ ዘሕርቕ ነገር ከይትገብር ብጣዕሚ እያ ትጥንቀቕ። ከምዚኣ ግበር እንተኢላታ ሓራይ፣ ኣይተምሲ ብእዋኑ ገዛ ክእተዊ ሓራይ፣ ምስ ዘይጠቕሙኺ ሰብ ኣይትኺዲ ሓራይ፣ ንዓ ሓልያ ኣብ ሕማቕ ከይትወድቃ ተገዲሳ ትዛረባ ከም ዘላ ስለ ትፈልጥ ብታሕጓስ እያ ትሰምዓ። ሓደ ግዜ ሜሮን ዓቕሉ ምስ ጸበቦ በቃ ሎሚስ ዘላ ኣብ ዓላ ኢሉ ስለ ዝሓሰበ ብግቡእ ተዳልዩ መጺኡ ንፍቕሪ ምስ ሓተታ ዋላ እኳ ሶለና እንተዘይጸልአቶ ተቐዳዲማ ግና ሓራይ ክትብል ኣይደለየትን። ምኽንያቱ ዕምቀት ፍቕሪ ማዕረ ክንደይ ከም ዝኾነ ንክትፈልጥ እንተገደደ ን6 ወርሒ ዝኣክል ከመላልሶ ኣለኒ ስለ ዝበለት። ሜሮን ግና ተስፋ ከይቆረጸ ለይትን መዓልትን ከይመረጸ እኳ እንተለመና ግዜ ሃበኒ እንዳበለት ተመላልሶ ስለ ዝነበረት ነዚ ተግባራታ እንዳፈለጠት ትገብሮ ስለ ዘላ ሜሮን እንተሐዘና እኳ ግና 6 ወርሒ ክሳብ ትኣክል ክትጽመም ዝወሰነት። እዚ ከምዚ ኢሉ ከሎ ሓፍታ ኣብ ትቅመጠሉ ሃገር ሃንደበት ሓደ ወዲ ስለ ዝተላለየት ቅርርብ ምስ ኣብዝሑ ንፍቕሪ ምስ ሓተታ ስለ ዘይጸልአቶ ሕጅስ ሓዳር ዝገብረሉ ግዜን ስለ ዝበለት ሓራይ በለቶ። ክሳብ ኣብ መርዓ ንበጽሕ ንዋላ ሓደ ሰብ ኣይነግርን ኢላ ኣጽቂጣ እኳ እንተነበረት ወረ ርጉም ግና ጠንበርበር እንዳበለ ኣብ እዝኒ ሶለና ምስ በጽሐ ሶላና ሓፍታ ላዕልን ታሕትን ክትብል ነብሳ ረሲዓ ስለ ዝነበረት ነብሳ ክትዝክር ብምጅማራ እንዳተሓጎሰት መን ኢኻ ትወዲ ኣላልኒ ምስ በለታ ብኢሞ ብቪድዮ ደዊላ እንዳተረኣዩ ተላለዩ። ኮይኑ ግና ነዚ ሰብ ደኣ ኣበይ ዝፈልጦ እንዳበለ ሶላና ማራ ተጨነቐት ተወጠረት። ኣብ ገለስ ርእየ ኣለኹ ኢላ ብዙሕ ኣሰላሰለት ሓሰበት። ክትዝክር ስለ ዘይከኣለት ግና ንሓፍታ ኣብ ገለስ ይፈልጦ እየ ምስ በለታ ሰብ ንሰብ ይመስል ኣበይ ክትፈልጥዮ ደኣ ንሱ ኣብዚ ዓዲ ብዙሕ ዝገበረ ሰብ እዩ ስለ ዝበለታ ሓራይ ኢላ ስቕ ክትብል እኳ እንተመረጸት ህልናኣ ግና ግድን ክትዝክሪ ኣለኪ እንዳበለ ደጋጊሙ ምስ ረበሻ ብተደጋጋሚ ክትዝክር ተቃለሰት። መወዳእቱ ብቕጽበት ሓደ ነገር ኣብ ሓንጎላ መጸ። ተቐላጢፋ ናብ ሜሮን ደዊላ ስእሊ ናይ ሓውኻ እባ ስደደለይ ምስ በለት ሓራይ ኢሉ ሜሮን ብዙሕ ሕቶ ከየብዝሐ ምስ ሰደደላ ንዝረኣየቶ ክትኣምን ኣይከኣለትን። ዓርኪ ሓፍታ ሓዊ ሜሮን ኮይኑ ምስ ጸንሓ ርእሳ ሒዛ ከይተረድኣ እዩ በለት። ትሕዞን ትጭብጦን ጠፍኣ። ኣብቲ መሬት ከም ኣድጊ ኣንገርገረት። ንብዓታ ውሕጅ ክፈጥር ክሳብ ዝደሊ ከዓወት ኣብ ገዛ ተዓጽያ ብሕርቃን ጣዕሳ ኣምሪራ በቃ ደም ክሳብ ትወጽእ ነብዐት። ቴሌፎና ኣጥፊኣ ከምዛ ገለ ዝመታ ብሓዘን ገዝኣ ተቆርምያ ቋዘመት። ሜሮን ደጋጊሙ ደዊሉ ክረኽባ ኣይከኣለን። ብተደጋጋሚ ማዕጾ ኳሕኲሑ ዝሰምዖ ኣይረኸበን። ሶለና እንዳሰምዐት ኣጽቀጠት። ወዮ ደኣ ክትፍትኖ ኢላ እምበር ማዕረ ክንደይ ከም ትፈትዎስ ኣጸቢቓ ትፈልጥ። ሰማይ ቁልቁል ኣፋ ተደፍአታ፣ መሬት ከም ዓይኒ መርፍእ ጸበበታ፣ ኩሉ ነገር ሕውስውስ በላ። ብኸምዚ ሰለስተ ሰሙን ዝኣክል ምስ ተጓዓዘት፣ ቀስ እንዳበለት ባዕላ ንነብሳ ከተረጋግእ ጀመረት። ምስ ነብሳ እውን ተማኸረት። በቃ ሜሮን ንዓይ ስለ ዘይኮነ እምበር፣ ናተይ እንተዝኸውን ነይሩስ እንዳፈተኽዎ ግዜ ምወሰድኩን። ደሓር ከኣ ዘይሎሚ እዛ ሓፍተይ ኣፍቂራ ላዕልን ታሕትን ክትብል ብሰንክና ንሕና ሰብ ክንከውን፣ ንሕና ከይንጠሚ ከይንጸምእ ብምሕላይ ይውዓ ምስኪነይቲ ሓፍተይ። ካብ ክንደይ ደሊታ ተሪፋስ፣ ሕጂ እፎይ ኢላ ፍቕሪ ኣብ ዝጀመረትሉ ክቃጸጸ የብለይን። ስለዚ ዋላ ኣነ ብፍቕሪ ተቓጺለ ይሙት ንሓፍተይ መኻልፍ ክኾና የብለይን። በቃ ካብ ኣነ ብፍቕሪ ዝዘውር ሓፍተይ ሓዳር ትሓዘለይ ትውለደለይ። እምበርከ ንኣና ክትብል ከምኣ ኢላ ክትኣርግ ትኽእል እያ። ሓፍተይ መዓረይ ተሓጒሲ፣ ሓሳብ ልብኺ ይስመረልኪ፣ ንሓዋሩ ቀሲንኪ ንበሪ። ሜሮን ሓወይ ከኣ ኣይትሓዘለይ። እዚ ጉዳይ ንክልቴና ክሓስየና እዩ፣ ኮይኑ ግና ዝግበር የለን ኣብ ዝብል መደምደምታ በጽሐት እሞ ናብ ሜሮን ደወለት። ሜሮን ደወል ናይ ሶለና ምስ ተዓዘበ ብጣዕሚ ተሓጎሰ። እምበርከ ቀዳማይ ነገር ደሃያ ብምስምዑ፣ ካልኣይ ነገር ከኣ ፕሮሰስ ሰሊጥዋ ከይነገረትኒ ከይዳ ኣላ ኣብ ዝብል መደምደምታ በጺሑ ስለ ዝነበረ ኣብቲ ዓዲ ምህላዋ የሐጎሶ። ተቐቢሉ ደሓን ምዃና ደጋጊሙ ምስ ሓተታ ደሓን ከም ዝኾነትን ይቕሬታ ከይነገርኩኻ ኣርሒቐ ገይሸ ነይረ ኢላ ኣመኽንያ ነቲ ዘረባ ሸፋፊና ኣጠፋፊኣ ኣሕለፈታ። ሜሮን ደሃያ ስለ ዝረኸበ ነቲ ናይ ፍቕሪ ጉዳይ ካብ ምሕታት ኣየቋረጸን። ንሱ ክሓትት በቃ ኣነ ኣግሂደ ክነግረካ ንዓኻ ዝኾን ሰብ ኣይኮንኩን ኣይፈትወካን ኢላ ክተፋንዎ በይና ምስ ትኸውን ብንብዓት ምእጉርታ ክተጠልቂ ክረባረቡ ኣመት ገበሩ። ሜሮን ሕጅስ ንጠባያ ዋላ ሓደ ክሕዞ ኣይከኣለን። ሓንሳብ ምስኡ ጽቡቕ ትጸንሕ እሞ መሊሳ ካልእ ሰብ ትኾኖ። ንሳ ግና ፈትያ ኣይኮነትን። በቲ ሓደ ካብኣ ከርሕቕ ትደሊ፣ በቲ ሓደ ኸኣ ስለ ትፈትዎ ኣብ ጎኑ ክትከውን ትደሊ። እዚ ኩሉ እንዳተገበረ ግና ሓፍታን ሓውን ከም ተፋቐሩ ንከይፈልጥ ትጥንቀቕ ዝነበረት ካብኡ ጥራሕ ዘይኮነ ካብ ሓፍታ ከማን። ኣብ መወዳእትኡ ዝመረሮ ሜሮን ሎምስ ሓዲኣ ክተፍልጥ ኣለዋ እምበር ከምዚ ኢልካ ክሳብ መዓስ ዝነበር ኢሉ ግድን ደልየኪ ኣለኹ ምጺ ስለ ዝበላ ኣብታ ዝቆጸራ ካፈ መጸት። ካብታ ኮፍ ዝበለትላ ሰዓት ጀሚሩ ምልማን ተተሓዞ። በጃኺ ጽብቕቲ ፍጥረት ከም ተፍቅርኒ ይፈልጥ እየ። ብጀካኺ ዝነበር ኮይኑ ኣይስምዓንን እዩ። በጃኺ በጃኺ ብተምልኽዮ ኣምላኽ ክልምነኪ እንዳበለ ደጋጊሙ ምስ ለመና ኣይኩን በቃ ኢላ ኣቕበጸቱ። በሊ እንዳፈተኽኒ ሓራይ ዘየበልኺ ምኽንያት እንተነጊርክኒ ክገድፈኪ ምስ በላ መወዳእትኡ ዓይኒ ዓይኑ ክትጥምቶ ድሕሪ ምጽናሕ ምስ ንብዓታ እንዳተቓለሰት ክትዛረብ ጀመረት። ሜሮን ሓወይ፣ ምፍቃር ልዕሊ ማንም ነገር እየ ዘፍቅረካ። ፍቕርኻ ተቐቢለ እንተስተማቕሮ ክንደይ እኳ ደስ ምበለኒ። የግዳስ ኢላ ዘረባኣ ገዲፋ ንብዓታ ፈርሽሐቶ። ንብዓት ብንብዓቱ ኸኣ ካብ ምእጉርታ ሓሊፉ ኣብ ፈቐድኡ ዝተኸዓወ ንብዓት። ነዚ ዝረኣየ ሜሮን ብጣዕሚ ስለ ዝሰንበደ፣ ኣቲ ሶሊ በጃኺ ስቕ በሊ እንዳበለ ኣብ ሕቑፉ የእትዩ ከእብዳ ጀመረ። ንብዓታ እውን እንዳደረሰት ካብ ሕቑፉ እንዳወጸት፣ ብዝኾነ ሜሮን ሓወይ ዝግበር የለን በቃ ሓፍተይን ሓውኻን ተፋቒሮምሲ ንሓዳር ዝሸባሸቡ ዘሎ ምስ በለቶ፣ እንታይ እንዳበለ ካብቲ ኮፍ መበሊ ብዘይ ልቡ ተስአ። በል ንሱ እዩ እቲ ሓቂ ሜሮን ሓወይ፣ ነዛ ኣዝየ ዘኽብራን ዝፈትዋን ሓፍተይ መኻልፍ ክኾና ስለ ዘይደለኹ ንፍቕርኻ እንዳተመነኹ ዝዓበኹ። ሰላም ምሸት፣ ኣብቲ ናይ ዝምድናን ሕውነታዊ መድረኽ የራኽበና። ሓንሳብ ሓንሳብ ንፈትዎም ሰባት መስዋእቲ ክንከፍል ግድን እዩ እንዳበለት ብሕዙን መንፈስ ንብዓታ እንዳኸዓወት ንገዝኣ ኸደት።